ሰላም ጥዕና ሃበልና ዝኸበርኩም ተኸታተልቲ ሕብረት ሚድያ ዕለታዊ ዜና ሒዝና መፂና ኣለና። ፈለማ ግን ቀንዲ ርእስታቶም ኣምባሳደር ኣሜሪካዊ ኢትዮጵያን ኣብ ትሕቲ ምምሕዳር ክልል ኣምሓራ ዝርከብ ምዕራብ ትግራይ ምብፃሕ ኣካይዱ ሰራዊት ትግራይ ዓርሱ ንምክልኻል ስጉምቲ ከም ዝጀመረ ተሓቢሩ 800,000 ሰራዊት ናብ ግንባር ይኸትት ከም ዘሎ ተገሊጹ ኣይተ ጌታቸው ረዳ ምስቶም ኣብ ወልቃይት ዝርከቡ ኣመራርሓ ወረርቲ ሓይልታት ንድሕንነት ህይወት ዘብፅሕ በኣሲ ፈጢሩ ዝብሉን ካልኦትን ኣለውና ሕጂ ድማ ናብ ዝርዝሮም ኣምባሳደር ኣሜሪካ ኣብ ኢትዮጵያ ኣብ ትሕቲ ምምሕዳር ክልል ኣምሓራ ዝርከብ ምዕራብ ትግራይ ምብፃሕ ኣካይዱ ሓሙስ ናብ ከተማ ሕመራ ዝኣተወ ኣምባሳደር ኣርቪ ማሲንጋ ካብ ፖለቲካ ላዕሊ ንህዝቢ ቀዳምነት ክወሃብ ምሕፀንታ ኣቕሪቡ ኣብቲ ንኽልተ ዓመት ዝቐፀለ ደማዊ ኩናት ትግራይ ብማእታ ሽሓት ዝቁፀሩ ተጋሩ ተፈናቐልቲ ካብቲ ዞባ ናብ ማእኸል እቲ ክልል ሱዳን ከም ዝሃደሙ ይፍለጥ። ኣብዚ ሕጂ እዋን ኣብ መቐለ ዝርከብዎም ቦታታት ኣብ ማዓስከራት ተመዛበልቲ ተዓቒቦም ናብ መረበቶም ዝምለስሉ ዕድል ክረኽቡ ይፅበዩ ኣለዉ። እቶም ንዝሓለፈ 5 ዓመታት ኣብ መዕቆቡ ተመዛበልቲ ካብ ዝተቐደደ ኬንዳ ኣደዳ ፀሓይን ቁርን ኮይኖም ዝርከቡ ተፈናቐልቲ ብመሰረት ነቲ ኩናት ደው ዘበለ ስምምዕ ሰላም ፕሪቶርያ ውሕስነት ተዋሂብዎም ናብ ቦታኦም ክምለሱ እዮም ዝጠልቡ። ንናይ ኢትዮጵያ ውሽጣዊ ግጭታት ነባሪ ፍታሕ ተግባራዊ ብምግባር ናይ ውሽጢ ተመዛበልቲ ናብ መረበቶም ብምምላስ ንህዝቢ ቀዳምነት መሃብ ግዜኡ እዩ ክብል እቲ ኣሜሪካዊ ኣምባሳደር ፀዊዑ ኣሎ። ግዳያት ግጭት ዝኾኑ ቆልዑ ናብ ቤት ትምህርቲ ክምለሱ ምርግጋፅን ኣገልግሎት ጥዕናን ከም ዝረኽቡ ብምግባርን ወሳኒ ምዃኑ እውን ጠቒሱ ብስምዒት ቃው ቃልሲ ዝግበር ሕጊ ኣልቦውነት ክቋረፅ ከም ዝበለ እውን እቲ ብኤምባሲ ኣሜሪካ ኣዲስ ኣበባ ዝወፀ ሓበሬታ ይጠቅስ። እቲ ብኣምባሳደር ሕቡራት ኣሜሪካ ኣብ ኢትዮጵያ ኤርቪ ማሲንጋ ዝተመርሐ ልኡኽ ሕቡራት ኣሜሪካ ምስ ፕሬዚዳንት ውድብ ስምረትን ዋና ኣመኻሪ ዞባ ቀርኒ ኣፍሪካ መንግስቲ ኢትዮጵያን ተገዳላይ ጌታቸው ረዳ ኣብ ዝተረኸበሉን ኣብ ዞባ ምዕራብ ትግራይ ከተማ ሕመራ ዘካይድዎ ጉዕዞን ልዝብን ኣመልኪቶም ተገዳላይ ጌታቸው ረዳ ዕላው ገጾም ኣብ ዘርግሕዎ ጽሑፍ ንተበግሶን ደገፍን እቶም ኣምባሳደርን ልኡኻትን መበጊሶም ኣብ ማዓስከራት ንዝርከቡ ተመዛበልቲ ዞባ ምዕራብ ናብ መረበቶም ንምምላስን ዘሕለፍዎ ዘለዉ ሕሱም ህይወት ንምእላይን ኣምባሳደር ማሲንጋን ጉጅለ ልኡኽ ክሳብ ሕመራ ብምውራድ ንዘካይድዎ ፃዓሪ ዝናኣድ ስጉምቲ እዩ። ድሕሪ ምባል እቶም ኣምባሳደር ዘካይድዎ ልዑል ደገፍን ንተግባር ሃዋህው ውዕሊ ሰላም ፕሪቶርያ ጥጡሕ ኩነታት ከም ዝፈጥር ፕሬዚዳንት ውድብ ስምረትን ዋና ኣማኻሪ ቀርኒ ኣፍሪካን መንግስቲ ኢትዮጵያን ተገዳላይ ጌታቸው ረዳ ገሊፆም። ኣምባሳደር ሕቡራት ኣሜሪካ ኣብ ኢትዮጵያ ኤርቪ ማሲንጋ ብወገኖም ትማሊ ኣማስዮም ኣብ ዕላዊ ገጽ እቲ ኤምባሲ ኣብ ዘርግሕዎ ጽሑፍ ኩሎም ውድባት ልዕሊ ፖለቲካን ህዝቢ ቀዳምነት ክወሃቡ ከም ዝግባእ ኣፍሊጦም። እቶም ኣምባሳደር ህዝቢ መጻኢ ፖለቲካዊ ዕድሉ ኣብ ዝምልከቶ ግዜ ክውስን ዕድል ክወሃቡ ኣለዎ ድሕሪ ምባል ልዕሊ ኩሉ ንህዝቢ ቀዳምነት ክወሃቡ ይግባእ ድማ ኢሎም። ኣሜሪካ ብኢትዮጵያ ዝምራሕ ብውድብ ሕቡራት ሃገራት ዝድገፍ መስርሕ ትድግፍ እዚ መስርሕ እዚ ኩሉ ህዝቢ ውሕስነትን ክብርን መጻኢ ህይወቱ ኣበይ ከም ዝሃነፅ ክውስን ዘኽእል እዩ ኢሉ ነዚ ንምትግባር ድማ ኩሎም ውድባት ኪኖ ፖለቲካ ህዝቢ ኣብ ዝግባእ እዋን መጻኢ ፖለቲካዊ ዕድሉ ክውስን ቀዳምነት ክወሃቡ ይግባእ ድሕሪ ምባል ልዕሊ ኩሉ ቅድሚ ኩሉን ግን ቀዳምነት ክወሃቦም ዝግባእ እቶም ተጎድኡ ክኸውን ኣለዎ ኢሎም ኢትዮጵያ ነባሪ ሰላም ምርግጋእን ኣብ ተካይዶም ፃዕሪ ንምድጋፍ ድሉ ምዃኖም እውን ቃልኣት እዮም። ብተመሳሳሊ ዜና ድማ ኣይተ ጌታቸው ረዳ ምስቶም ኣብ ምዕራብ ትግራይ ዘለዉ ናይ ወረርቲ ሓይልታት ሓለፍቲ ኢና ባሃልቲ ሰባት ከም ዝተባኣሰ ተገሊጹ ኣሎ። ኣይተ ጌታቸው ረዳ ኣብዚ ሕጂ ሰዓት ፌደራል መንግስቲ ወኪሎም ምስቶም ወረርቲ ሓይልታት ይራኸብ ከም ዝነበረ ተገለጸ ኮይኑ ሎሚ ግን ምስቶም ወረርቲ ሓይልታት ተባኢሱ ከም ዘሎ ገሊጹ ምክንያቱ ድማ ምስ ናይ ኣሜሪካ መንግስትን ካልኦትን ተመሳጢሩ ከጥፍአና ይፅዕረሎ ካብ ዝብል ክስ ዝተላዕለ እዩ። ስለዚ ድማ ዋላ ልኡኽ ፌደራል ኮይኑ ናብ ሕመራ ንምኻድ እንተሓስቡ በቶም ወረርቲ ሓይልታት ናይ ድሕነት ስጋእ ስለ ዘለወን ብግልፂ ስለተባኣሰን ክኸይድ ከም ዘይኽእልን ንዖም ንምብራር ጥራሕ ከም ዝሰርሕ ተሓቢሩ ኣሎ። ነዚ ስዒቡ ድማ ኣይተ ጌታቸው ረዳ ኢድ ወረርቲ ንምስባር ብዲፕሎማሲ ኣበርቲዑ ይሰርሕ ከም ዘሎ ተገሊጹ ኣሎ። ሰራዊት ትግራይ ዓርሱ ንምክልኻል ስጉምቲ ከም ዝጀመረ ተሓቢሩ ኣመራርሓ ሰራዊት ትግራይ ብልጽግና ኦሮሞ ኣብ መጀመርያ ዙር ብዝፈጸመ ጀኖሳይድ ከም ዘይጸገበን ኣብ ልዕሊ ህዝቢ ትግራይ ዳግማይ ጀኖሳይዳዊ ኩናት ክኸፍት ምዃኑ እናገለጹ ጸኒሖም እዮም። ከምቲ ዝብልዎ ዝነበሩ ድማ ብልጽግና ኦሮሞ ኣብ ልዕሊ ህዝቢ ትግራይ ዝሓስቦ ዳግማዊ ጀኖሳይድ ከም ዝጀመሮ ዓለም ለኻዊ ሚድያታት እውን እናጸብጸበ ይርከባ። ኣመራርሓ ሰራዊት ትግራይ ጸለእቲ ህዝቢ ትግራይ ኣብ ልዕሊ ህዝቢ ትግራይ ዳግማይ ጀኖሳይድ ኩናት ከካይዱን ንኽፈርሑን
መንእሰይ ትግራይ ምድለዋት ክገብረልዎ ብዝብል ምድለዋት ክገብሩ እንተጸንሑ እኳ ብልጽግና ኦሮሞ ግን ብዘለዎ ሓይሊ ድሮን ተኣማሚኑ ልቡ ብኹርዓት ሓቢጡን ኣብ ልዕሊ ሰራዊት ትግራይ ነባራዊ ህዝቢ ደቡብ ትግራይን ናይ ድሮን መጥቃዕቲ የካይድ ከም ዘሎ ተረጋጊጹ ኣሎ። ሰራዊት ትግራይ እቲ ኩነታት ብሰላማዊ መንገዲ ንኽፍታሕን ውዕሊ ፕሪቶርያ ንኽትግበርን ነቲ ናይ ድሮን መጥቃዕቲ ብዝምታ ክሓልፎ እንተፈተነ እኳ ብኣብዪ ኣሕመድ ዝምራሕ ብልጽግና ኦሮሞ ብሓይሊ ድሮን ጥራሕ እንተይኮነስ ብእግረኛ እውን መጥቃዕቲ ከም ዝቐጸለሉ ተፈሊጡ። ነዚ ስዒቡ ድማ ሰራዊት ትግራይ እውን ዓርቱ ንምክልኻል ስጉምቲ ከም ዝጀመረን ኣብ ትግራይ ጥሒሰን ከኣትዋ ዝፈተና ዘለዋ ሓይልታት ይከላኸል ከም ዘሎ እናተጸብጸበ ይርከብ። እተን ናብ ደቡብ ትግራይ ጥሒሰን ከኣትዋ ዝፍትና ዘለዋ ሓይልታት ተልእኾ ብልጽግና ኦሮሞ ንምፍጻም ዕላማ ሒዘን ዝጀመሮ ጦርነት እንትኸውን እተን ሓይልታት ድማ ኣብ ሓራ መሬት ዓፋር ካብ ዝርከብ ዓማፅ ሓይሊ ትግራይ ካብ ፍሉይ ሓይሊ ዓፋርን ከም ዝኾና ተፈሊጡ ኣሎ። ስለዚ ድማ ኣብዪ ኣሕመድ ብሓይሊ ድሮም ዘካይዱ ዘሎ መጥቃዕቲ ኣብ ልዕሊ ሰራዊት ትግራይን ነባራዊ ህዝብን ከቢድ ናይ ህይወትን መቑሰልትን ክሳራታት ምብጻሕ ውዕሊ ፕሪቶርያ ብዕለ ከም ጣሓሶ ዝፍለጥ እንትኸውን እቲ ኣብ ልዕሊ ህዝቢ ትግራይ ዝሓስቦ ደገማዊ ጀኖሳዊ ኩናት ንምቕጻል ድማ ሓይልታት ተሓባቢሩ ብእግረኛ እውን መጥቃዕቲ ይቕጽል ከም ዘሎ ካብ ደቡብ ትግራይ ዓፋር እንተረኸበ ሓበሬታ ይርድእ። ነዚ ስዒቡ ድማ ሰራዊት ትግራይ እውን ግዛኣቱ ካብ ወረርቲ ንምክልኻል ጸረ መጥቃዕቲ የካይድ ከም ዘሎ ተፈሊጡ። ይኹን እምበር መንግስቲ ትግራይ እቲ ጦርነት ስለ ዘይደሊ ኣብ ልዕሊኡ መጥቃዕቲ እናተፈጸመ እውን ምእንተ ሰላም ክበሃል ዝምታ ከም ዝመረፀን ብልጽግናን ዝፍጽሙ ሕድሕድ መጥቃዕትታትን መልሲ ከም ዝሃበን ዝረኸብናዮ ሓበሬታ ይርድእ። ኣብዚ ጉዳይ ሓሳቦም ዝሃቡ ምሁራት ከም ዝገለጽዎ እቲ ኣብ ልዕሊ ህዝቢ ትግራይ ዝተጀመረ ወታደራዊ ኦፕሬሽን እንተቐጺሉ እንተሸኒፉ ትግራይ ሃገር ናይ ምግባር ሕልሙ ክዕወት እዩ፣ እንተሸኒፉ ድማ ትግራዋይ ዝበሃል ዘርኢ ነይሩ ዝበሃለሉ ኩነታት ክፍጠር ይኽእል እዩ ክብሉ ኣጠንቂቖም። እቶም ምሁራት ወሲኾም ከም ዝገለጽዎ ብልጽግና ኦሮሞ እንተሸኒፉ ህዝቢ ትግራይ ካብ ትግራይ ብምብራር መሬት ትግራይ ንዓረብ ሃገራት ከም ዝሸጦ ሓቢሮም። ኣብዪ ኣሕመድ ኣብ ልዕሊ ህዝቢ ትግራይ ዘካይዶ ቀዳማይ ዙር ጀኖሳይዳዊ ኩናት ዘሸንፍ መሲልዎ ምዕራብ ትግራይ ንሕቡራት ዓረብ ኤምሬት ሸይጥዎ ከም ዝነበረ ምስጢራዊ ፍልፍላት ይሕብሩ። ስለዚ ድማ ሕጂ ህዝቢ ትግራይ ኣጋጢሙ ዘሎ ኩነታት ናይ ምንባርን ዘይምንባርን ጉዳይ ምዃኑ ኩሉ ትግራዋይ ክርዳእ ይግባእ ክብሉ እቶም ምሁራት ኣጠንቂቖም ኣለዉ። 800,000 ሰራዊት ናብ ግንባር ይኸትት ከም ዘሎ ተሓቢሩ። ኣብዪ ኣሕመድ ስልጣን መሓዚ ስዒቡ ቁጠባ ኢትዮጵያ ኣብ ከቢድ ቀውሲ እናኣተወ ከም ዝኸድን ሕጂ ድማ ኢትዮጵያ ካብ ዓለም ን13 ሃገራት ጥራሕ ብምብላፅ ህዝቢ ብጥሜት ዝሳቅን ዝሞትን ካብ ዘለዋ ሃገራት ኣብ መጀመርያ ደረጃ ከም ዝተሰርዐት ዝወፀ ዘይሸራዊ መፅናዕቲ ይፋ ገይሩ ኣሎ። ኢትዮጵያ እዋን ሕወሓት ኢህአዴግ ቁልጡፍ ናይ ቁጠባ ዕቤት ካብ ዘርአያ ዝነበራ ሃገራት ዓለም ካብ ቀዳማይ ክሳብ ሳልሳይ ደረጃ እንተነበራ እኳ ሕጂ ግን ብልጽግና ኦሮሞ ሃፍቲ ኢትዮጵያ ብበዝሒ ናብ ኣፅዋር የውዕሎ ስለ ዘሎ ቁጠባ ኢትዮጵያ ክምለሰሉ ናብ ዘይኽእል ደረጃ ከም ዝወረደ ሊቃውንቲ ስነ ቁጠባ እናገለጹ ይርከቡ። ነዚ ስዒቡ ድማ ሰበስልጣናት ብልጽግና ኣብ ስልጣን ከም ዘይቕጽሉ ስለ ዝፈለጡ ሃፍቶም ናብ ወፃኢ ይህድሙ ከም ዘለዉ ተገሊጹ። ነዚ ስዒቡ ድማ ኣብ ኢትዮጵያ ዘሎ ናይ ቁጠባ ቀውሲ ተጠናኺሩ ከም ዝቕጽል እናተገለጸ ይርከብ። ነቲ ኣብ ኢትዮጵያ ሕጂ ዝውስኽ ዘሎ ቀውሲ ምኽንያት ክልተ እንትኾኑ ንሳቶም ድማ ኣብ ኢትዮጵያ ዝርከቡ ሰብ ሃፍቲ ቻይና ልዑል መጠን ዘለዎ ዶላር ምድላዮምን ሰበስልጣናት ኢትዮጵያ ብዶላር እናቐየሩ ኣብ ኢትዮጵያ ዝነበረ ሃፍቶም ናብ ወፃኢ ህድሞ ስለ ዘለዎም ከም ዝኾኑ ተሓቢሩ። ስለዚ ድማ ብር ምስ ዶላር ዘለዎ ሸርፊ ብጣዕሚ ከም ዝወደቕን ኣብ ቀረባ መዓንታት ሓደ ብር ብኣሳት 200 ብር ክሽረፍ ምዃኑን ካብ ፍልፍላት ተረኸበ ሓበሬታ ይርድእ። እዚ ከምዚ ኢሉ እናሃለወ ሕጂ ካብኦም ናት ፍልፍላት ተረኸበ ሓበሬታ ከም ዝሕብሮ 800,000 ሰራዊት ናብ ግንባር ይጓዓዙ ከም ዘለዉ ተሓቢሩ። ብልጽግና ኦሮሞ ሚሊሽያታት ፍሉይ ሓይሊ ክልላትን ሓዊሱ ልዕሊ 1 ሚልዮን ሰራዊት ከም ዘለዎ ፍልፍላት ይሕብሩ። ይኹን እምበር ብልጽግና በዝሒ ሰራዊት እምበር ብቕዓት ዘለዎ ሰራዊት ከም ዘይብሉ እቶም ፍልፍላት ወሲኾም ይገልጹ። እዚ ከምዚ ኢሉ እናሃለወ ኣብዪ ኣሕመድ ቅድም ክብል ብዓሰርተታት ኣሽሓት ዝቑፀር ሰራዊት ናብ ግንባር ዘጓዓዘ እንትኸውን ሕጂ እውን ብኣማኢት ኣሽሓት ዝቑፀር ሰራዊት ብዓፋር ናብ ደቡብ ኤርትራን ትግራይን የፀጋዕ ከም ዘሎ ተገሊጹ። ብተመሳሳሊ መንገዲ ኣብዪ ኣሕመድ ኣብ ምዕራብ ትግራይ እውን ልዕሊ 100,000 ሰራዊት ከም ዘእተወን ትእዛዝ ይፅበ ከም ዘሎ እናተፀብፀበ ይርከብ። ኣብዪ ኣሕመድ ሕጂ ኩናት ምጅማር ዝደለየሉ ምኽንያት ብዓብዪኡ ብድሕሪተን ኮይነን ናይ ዝድግፎ ዘለዋ ሃገራት ተልእኾ ንምፍፃም እኳ እንተኾነ ካብዚ ብተወሳኺ እውን ኣብ ኢትዮጵያ ተፈጢሩ ዘሎ ኩነታት ከስተኻኽሎ ስለ ዘይኽእል ጦርነት ከፊት ዕድል ንምፍታን ስለ ዝሓሰበ እዩ ክብሉ ሊቃውንቲ ፖለቲካ ይገልጹ። ስለዚ ድማ ኣብዪ ኣሕመድ ንትግራይ ንኤርትራን ተስዒሩ ኢትዮጵያ ወናኒት ወደብ እንተገይርዋን ንብዙሕ ዓመታት ንጉስ ነገስታት ኢትዮጵያ ኮይኑ ንኽገዝእ እንተተሳዒሩ ድማ እኹል ሃፍቲ ናብ ወፃኢ ስለ ዝህደመ ኣብ ንሕቡራት ዓረብ ኤምሬት
ሩስያ ቻይና ወይ ድማ ኣሜሪካ ዕቑባ ሓቲቱ ንምንባር ከም ዝኾነ ተገሊጹ ስለዚ ድማ ኣብይ ኣሕመድ ሰራዊቱ ናብ ግንባር ዘኽትት ዘሎ እታ ዘለቶ ናይ መወዳእታ ኣማራፂት ንምፍታን ከም ዝኾነ ምሁራት ገሊፆም ዜናታት ናይ ዝዕለት ነዚኦም መስሊ ነይሮም ስለምክታልኩ ነመስግን ሰላም